نشدشتن 7.8 مليون ህዝቢ ትግራይ 360 ዲግሪ ዓፂኻ ኤርትራ በሰላም ክትነብር ያልካ ተሐልም ወይ ተሐስብ ኤርትራው እንተ ዳሃሊኻ አበደን ዘበት ሻዕብያ ከም ቀደም ከም ናይ ቦታቱ ታሪክ ንፈልጠና ናብ ጎዳጉድ ሳሕል ከማንጮ ክሽልኽሉኺና ንፈልጦ ናው ዓይንት አንፈታት ይግዕዝ ዘሎ ማለት ስለዚ ክንዝ አክል ክስታይ ገብርና ይኽእሉን እዮም እታ ኮይናት ግን አንፈታ ንኽትቀይር ብጣዕሚ ዝምንያን ዝፅዕረላን በቃ ደስ ትብለን ዝነበረት ንአንፈት ኤርትራ ንኸውን ማለት እዩ ንአንፈት ኤርትራ ክኸውን ኣለዎ ዝብል ኩሉ ሻዕ ትምኒተይን ባህገን ዝነበረ ከምኡ እዩ ንሕና ይኮንና ንፀውዒናኩም ንሕና ከም ኢትዮጵያውያን ተጋሩ ዝነበረና ኮይናት ምስ መንግስቲ ኢትዮጵያ አብይ አሕመድ ስለዚ እታ ዘይጣዓማ ዝነበረ ምናልባት ኣብ ገማግም ወይ ከዓ ናብ ወሰን ኤርትራ ዘይምእታው ዝነበረ ምስ ዝነበረ ገዚፍ ሓይል ክኸውን ይኽእል እዩ ናይ ግዘን ናይ ወቅቱን ጉዳይን ሽዑ ኢኹም ክትሪእዎ መንግስትኩም ቅድሚ ክንድም ውጋዝ መንግስትኻ ቅድሚ ንዓና ይምልከተና ንዓና የድለና ኢልካ ቅድሚ ምቅዋም ተፅዕኖ ክንዲ ምግባር ሕጂ ናይ ሕበኒ ሰሓበኒ ጉተተኒ አንፈት ከም ዝኾይኑ ኣሎ ብኤርትራ ኮይኑ ገለ ዝበሃል ነገር የለን ኣነ እቲ ብጣዕሚ ትምኒተይን ባህገን ዝነበረ ካብ ምስ ኢትዮጵያውያን ምውጋእ ምስ ኤርትራውያን አንፈት ቀይርካ ምስ ስርዓት ኤርትራ ወይ ከዓ ምስ ዘሎ ህግደፍ ብኡ ተዝኸውን ነይሩ ብጣዕሚ ምፎኸሰልና ነይሩ ኢለ ይኣምን ማለት እዩ ምክንያቱ ስኻትኩም ዝገብርዎ ዘለኹም ከይዲ ስኻትኩም ዝገበርኩሞ ናይ ስርዓት ናይ ኣምሓራን ናይ ኢትዮጵያን ሓይሊ ተደጊፍካ ደጀን ኮይንካ ኣቲኻ ዝገበርኩሞ ጨፍጫፍ ዝገበርኩሞ ህልቂት ኢንፍራስትራክቸር ኣዶታት ህፃውንቲ ዝሕከሙሉ ሕክምና ነዚ ብምልኡ ኣብሪስካ ህዝቢ ንጹሃን ረሽንካ ውዒኻ ኣቲልካ ኤርትራ ትባል ሃገር በሰላም ክትነብር ያልካ ተሓሰብቲ ኮይንካ ምናልባት ሕንቂ ሊተይ ወይ ከዓ ከምዚ ነበረ ዛ ዓይነት ዘረባ እዩ ማለት እዩ ናይ ግዜ ጉዳይ ታይሚንግ እዩ እዚ ዝኾነ ሕድሕድ ኤርትራዊ ክፈልጥ ክኽእል ኣሎ ተቃዋሚ ይኹን ደጋፊ ይኹን በፂሕና ዘሎ ኩነታት ነዚ እንድሕር ዘይተስተውዕል ኮይንካ ፀገም ኣለካ ማለት እዩ ስለዚ ደላይ ፍትሒ ዝብል ደላይ ሰላሜ ዝብል ስርዓት ኤርትራ እዚ ጉዳይ እዚ ዝምልከቶ ኣይነበረን ሕጂ እውን ዝገብሮ ዘሎ ተግባራት የውግዜ ትብል ኣካል ህዝቢ ትግራይ ወይ ከዓ ተቃላሲ ኮይንካ ከም ብርጌድ ንሓመዱ ካልኦቶም ከም በዓል ዮሴፍ ገብረ ሂወት ከም በዓል ተስፎ መሓሪ ብዙሓት ኤርትራውያን ብሓፂሩስ ብርጌድ ንሓመዱ ኢሎም ይጠቁም ኣሎ ከም በዓል ንኣቶም ትመስሉ ኣሕዋትና እንተ ደኣ ሃልይኹም ነቲ ጉዳይ እናውገዝኩም ቃልስኹም ኣበርቲዑም ትቕፅሉ ከም ትሪእዋ ዘለኹም ኢዳ ናሃበት እያ ትኸይ ዘላ ህዝበይ ኢዳ ናሃበት ገለመል እያ ትኸይ ዘላ ሓንቲ መዓልቲ ምሩኻት ተጋሩ ኢሎም ግን ኣምጮም የርኡና እሞ ካብኡ ክንኣምን ክንፈልጥ ማለት እዩ ስለዚ ምናልባት ኣንፈቱ እናቀየረ ስለ ዝኸይድ ዘሎ ንዓናን ተጋሩ ዓብይ ዝኾነ ናይ ቃልሲ ሰርቫይቭ ኢትዮጵያ ዝነበረ ተላሒሱ ኣብዚ ቀረባ መዓልቲ 9,000 ኢትዮጵያዊ ረጊፉ ኣብዚ 4-5 መዓልቲ እዚአን ልዕሊ 10,000 ተማሪሖም ጋር ሎማዓንቲ ተማልን ከኣቱ ንሪኦም ኣለና ማለት እዩ ናይ ኤርትራ ስርዓት ሓዊስካ ሰላም ብሓፍሻ ንኩልኩም ማሕበራ ኣነ ኳባይ ዘወይኒ ሓድሽ ኣብ ቲክቶክ መቐላይ መዓልተይ ሓፈሻዊ ኣብዚ ክትብሎ ፀናሕካ ኩሉ የሰማምዐሉ ኣነ ምክንያቱ እዚ ኩና እዚ መጀመርቱ ቅድሚ 8 ወርሒ ክሳብ ደብረ ብርሃን ዝኸድዎ ናብ ኤርትራ ከይዶም ነሮም ዝኾኑ ሽግር ናይ ትግራይ መሰረቱ ኤርትራ እዩ ዝፍታሕ ምክንያቱ ቀንዲ ሽግር ኮይኑ ዘሎ እዚ ጋይኖን ኣብ ኣስመራ ዘሎ ስርዓት እዩ ዝኩሉ ዝገብር ዘሎ ንሲ ዋላ ኣብ ድርድር እንተበለ ንሱ በቃ በቲ እንዳበለ ድሕሪኡ ካልኣይ ኣብ ኤርትራ ዘሎ ሕብረተሰብ ምራራ ኣብ ኮሎግዛይን ሰራይ እንዳርጋ ትዝበዝሐ ኩናት ዝፈልጥ እዩ ኩናት ዝርድዕ ሕብረተሰብ እዩ ዋላ እቲ ሰራዊት ናብ ገፅ እንተደኣ ኮይዱ ማይ ከቕርበሉ ይኽእል ነቲ ሰራዊት ማሲ ኩሉ ክተሓባበር ይኽእል እዩ መሰረቱ እዚ ኩና እዚ መወደቱ ኣብ ኤርትራ ከም ዝውዳእ መቸም ኩሉ ሰማምዐሉ ሓቂ እዩ እዛ ኤርትራ እዚኣ መሰረቱ ካብ ትፍጠር ኣነ ትግራዋይ ኮይነሲ በቃ ኣብ ነፍሰይ ኣብ ጥፍኣት ነፍሰይ ዝተመስረተ ሃገር እያ ካብ መጀመርቱ ክትምስረት ዘይግባእ ሃገር እዩ እዛ ኤርትራ እዚኣ ክትምስረት ከላ ገዛእቲ ክምስርትዋ ከለዉ መሰረቱ ፀረ ተጋሩ እያ ስለዚ እዛ ኤርትራ እዚኣ ብዘላቱ ጥራሕ ንታሕቲ ገዛ ክሰጥም ዘለዋ ድሕሪ ሕጂ ስለ ኤርትራ ዝኽፈል መስዋእቲ ክህሉ የብሉን ኣነ ባይዘወይ ንኤርትራ ፅፍረይ ዋላ እዛ ፅፍረይ ክሰደላ ይደሊ ኤርትራ ንምድሓን ፅፍረይ በቃ ፅፍረይ ምክንያቱ እዛ ኤርትራ እዚኣ ካብ ትፍጠር ክሳብ ሕጂ ዋላ ሓንቲ ዝረብሕክዎ ረብሓ የለን ስድራይ መስዋእቲ ከፊሎምላ ዕድመና ምሉእ ከርተት ኢልና ዋላ ሓንቲ ስለዚ ንዘይትረብሐሉ ዕድመኻ ምሉእ ከርተት ይትብልና ኣነ ባይዘወይ እዚ ሕጂ ጌታቸው ረዳ ውፅኦሞ ዘሎ ብጣዕሚ የሰማምዐሉ ዝሓደ ዝኾነ ሕብረተሰብ ናብ ሓደ መሊስካ ሓንቲ ሃገር ጥራይ ክትከውን ዝግባእ ኣብዚ ቀረብ ኣፍሪካ እንተዳ ሰላም ክመፅእ ኮይኑ በቃ እዚ ሕብረተሰብ እዚ ብሓንሳብ ክነብር ኣለዎ ድሕሪ ዘይኮይኑ ኣብ ኣስመራ ዘሎ ጋይኖን ዝኾነ ስነ ልቦና ይብሉ ገለ ይብል ናይ ኣዝማሪኖ ናይ ጣልያን ናይ ጎንደር ዘለኹም
ኣብ ደገ ዘለኹም ኤርትራውያን እንታይ ዓይነት ኣስተዋፅኦ ትገብሩ ኣለኹም ናብ ውሽጢ ሃገር ዘሎ ኤርትራዊ ወይ ከዓ ስርዓት ኣነ ባይዘወይ ኣነ ንባዕለይ ኣነ ወዲ ሰንዓፈ ካብዚ ከይዲ 4 ወርሒ ብራዘረይ 11 ክፍሊ ይመሃር ነይሩ ገይፎም ወሲዶሞ ኣጋጣሚ ደው ኢለን ዓዲ ገይፎም ወሲዶሞ ስበል ደው ኢለን ነቲ ብራዘይ ካብቲ ዝነበረ ከም ዝሃድም ገለ 4 ወርሒ ሙሉእ ፋዘረይን ምስ ሰበይቱ 4 ወርሒ ሙሉእ ተኣሲሮም ፋዘረይ ስንኩል ኣባል ህዝባዊ ግንባር እዩ መድሃኒት ዝቀሳቀስ 4 ወርሒ ሙሉእ ተኣሲሮም ብራዘረይ ወረዳ ሃሊም ኣሎ ንሕና እዞም ኣብዚ ደገ ዘለና ኤርትራውያን ከዓ ናብ ዝራና እናደወልና በቃ ኣሕዋትና እዚ ኩና እዚ ከምዘ ይምልከቶም ዋላ ገዲዱ ከእትዎም ከሎ ኢዶም ክህብዎም ዘለዎ ዕወት ብዘለና በቃ ብኩሉ ብሰልፊ ዲ ብገንዘብ ብኩሉ በቃ ዝተዋፅኦ ክንገብር ይግበአና እዚ ቃልሲ እዚ ናትና ኢና ክንሕዞ ዘለና እቲ ኩናት ኣንፈቱ ቀይሩ ብወገን ኤርትራ ክኸውን ከሎ እንታይ ክሰምዓካ ይኽእል ከም ሓደ ኤርትራ ውስኻ ኣነ ቅበለ ኣነ ካብ መጀመርታ ይደልየ ነይረ እኮ ኢለካ ምክንያቱ ሳብ ደብረ ብርሃን ዝኸዱ ቅድሚ ሕጂ እውን ናብ ኤርትራ ገፆም ከይዶም ነሮም ዝኾኑ እዚ ኩናት እዚ ቀደም እንተወደ ነሩ ኣነ ባይዘው ይቕበለ ምክንያቱ ሓደ እቲ ናይ ኩናት ክስታይ ይፈልጦ እየ ምክንያቱ 98 ዝነበረ በዓል ሰንዓፈ ምስ ኢትዮጵያ ማእሲ በቲ ዝነበረ ዝሓለፈ ናይ 2 ዓመት 3 ዓመት ዝነበረ ኩናት ፅቡቅ ገይረ ዝዝክሮ መሰረቱ ቴንክ ዩ ብራዘር እስኪ ኣባል TDF ቀፅል እስኪ ኣባል TDF ስማዕካ ተዳሃልዩ ጆኒ ወዲ በላይ ኮ ወዲ በላይ ወዲ አንተ ሪኤካ እንደ ቪዲዮ ጌርካሲ ኣብቲ ናብቲ ዝተቀየርካ መሲን ኦኬ ቀፅል ወዲ በላይ ዝብሎ ፀንሐ ያ እቲ ኩናት ኣነ እኳ ካብ ቀደም ንኤርትራ ገፅቶ ዝኸይድ ነይሩ ምክንያት ካብ ናይ 300 ገለመለን ኪሎ ሜትር ንኣዲስ ኣበባ ትኸይድሲ ናይ ክንደያ ናይ 100 እንድያ ወላ ናይ 50 ገለመለን እያ ኪሎ ሜትር ንኣስመራ መሓሸ ካብ ቀደም ንዛረበሉ እየ ማለት እዩ ኣስመራ ገፅና ክንከይድ ግን ወይ ታ ሕማራት ዝኸፍቱና ንሕና ክንኣትዎም ምስኦም ወይ ድማ እቲ ኤርትራ ገፁ ብኡ እያ ነይራ ምክንያቱ ሓደ ንዓለም ክረክብ መድሃኒት ይኹን ኩሉ ነገር ማለት እዚ እቲ ሓደ እቲ ስርዓት ክደፍ ድሕር ንሱ ከም ገለ ተዘይጌርካዮ ብጣዕሚ ሓደገኛ ዝኾነ ኣካይዳ ስለ ዘለዎ ነቲ ናይ ኣምሓራ ብውሕዳት ዝኾነ ኣኻዱ ጌርካ ንዓኡ ዲፈን መከላኸሊ ጌርካ ናይ ኤርትራ ይኽፈት ነይሩ ካብ ቀደም እውን ማለት እዩ ኣነ ኩሉ ግዜ ብኤርትራ ገፁ ክኸይድ ኣለዎ ዝብል ሓሳብ እዩ ዘለና ማለት ስለዚ ኣብ ኤርትራ ገፁ ምዃኑ ወዲ ሰንዓፈ እየን ባዕለይ ስለዚ ንሕና ብዛዕባ ኩናት ናባና ከይከይድ ወይ ከምዚ ከይከውን ገለ እውን ገይረልኩም ኣለኹ ፖስት ገፅና ይኹን ኣዴታትና ይኹን ኣቦታትና ይኹን ኩሎም ነጊርና የምና ኣብኡ ግን ሕጂ ንኣብነት ስድራኹም ኣሕዋትኩም ኣብቲ ናይ ምክልኻል ሓይሊ ናይ ኤርትራ ዘሎ ኣሕዋትኩም ንክወፁ ኣስተዋፅኦ ትገብሮ ወዲ በላይ ንዓይኮ ወላ ሓደ ሓዊ ኩሎም ኣሕዋት እዮም ዘለዎ ወላ ሓደ ሓዊ ዝተጋደለ ይብለና ዲካሎ ኮንጎ ጫማ ይግበሩ እሞ ቀበቶ ይዕጠቑሞ ይውረዱ ምስ TDF ኮይኖም ነቱ የጥፍአና ዝብልዎ ሓይሊ ንዕኡ የጥፍእዎ እምበር ከም ሓንቲ ይርጋለም ኣነ ተሓቲት ከንኹም ኢልካ ኣነ ኣሚነ ማይፈልጥ ምክንያቱ ኣብ ተግባር እስካብ ዘይረእኹ ሰዓት ክኣምን ኣይክእል ኣብ ተግባር ከርእየኒ ከሎ ግን ክኣምን ይኽእል እየ ካብ ብሕርዮ ከዓ ሳፖርት ይገብሮም ማለት እዩ ዋላ ሕዚ እውን ከነዓቆ ይክእልን ኣነ ትዝቃልስዎ ትጀምርዎ ቃልሲ ፅቡቅ እዩ ካብዚ ልላዕሊ ግን ኣብ መሬት ክትወርዱ ኣለኩም እየ ዝብለኩም ብዝኾነ ግን ናይ መንደር ጨዋታ መን እዩ ኣቦናሲ ናይ እዚ ኩናት እዚ ናይ መንደር ጨዋታ ኣይኮነን ኢልዎ ኣብ ኩሉ